ያዕቆብ ደበሳይ መሪሕነት ተረኪቡ ሰለስተ ማልያታት ኣብ ሓደ መዓልቲ ያዕቆብ ደበሳይ ኣብ ናይ ሎሚ ሳልሳይ መድረኽ ውድድር ብዘይ ተቐጻጺነት ናይ 68 ኪሎ ሜትር ዝርሕቐት ውድድር ብ1 ሰዓትን 41 ደቂቕን 37 ካሊትን ዕውት ናይ ሎሚ መድረኽ ብምዃን ውድድሩ ፈጺሙ ወዲ ኤኳዶር ኩንተረስ ኣሌክሲስ ቤንጃሚን ናይ 5 ካሊት ፍልሊ ምግባር ንሳልሳይ ዝወፅእ ካልእ ኤኳዶራዊ ሳንቲያጎ ሞንቴኔግሮ ብ36 ካሊት በሊጹ ነዚ ናይ ሎሚ ዓወት ረኺቡ ኣብ ናይ ሎሚ ፆታ ቢጫ ማልያ ለቢሱ ዝኣተወ ኤርትራዊ ናትናኤል መብራህቶም ብ39 ካሊት ድሒሩ ራብዓይ ዳንኤል ሃብተ ሚካኤል 44 ካሊት ድሒሩ ሓምሻይ ናትናኤል ተስፋፂን 49 ካሊት ድሒሩ ሻብዓይ ደረጃታት መሓዝ ምስ 10 ቀዳሞት 4 ቀዳምቲ ሃገራዊት ጋንታ ተሰሪዖም ብዘይካዚ ፊሊጶስ ክብራ ብ1 ደቂቕን 53 ካሊትን ድሒሩ መበል 13 ደረጃ ክስራዕ እንከሎ ሮቤል ተወልደ ብ3 ደቂቕን 29 ካሊትን ድሒሩ መበል 17 ደረጃ ብምእታው ኣዝዩ ብሉፅ ሓበራዊ ውፅኢት ምዝጋብ ብውልቅን ብጋንታን መሪሕነት ሒዞም ኣለዉ ኣብ ውልል ግዜ ያዕቆብ ደበሳይ ቢጫ ማልያ ካብ ናትናኤል ተረኪቡ መሪሕነት ክሕዝ ከሎ ናትናኤል መብራህቶም ብ49 ካሊት ድሒሩ ካልኣይ ዳንኤል ሃብተ ሚካኤል ብ57 ካሊት ድሒሩ ሳልሳይ ቀዳሞት ሰለስተ ኤርትራውያን ኮይኖም ተሰሪዖም ኣለዉ ፊሊጶስ ክብራ ኣብ 2 ደቂቕን 6 ካሊትን ድሒሩ መበል 6ይ ደረጃ ክስራዕ እንከሎ ናትናኤል ተስፋፅን 2 ደቂቕን 15 ካሊትን ድሒሩ መበል 9ይ ደረጃ ምዃን 5 ኤርትራውያን ተቀራረምቲ ምስ ቀዳሞት 10 ኮይኖም ኣብ ላልነቶም ኣመስኪሮም ይርከቡ ብዘይካዚ ሮቤል ተወልደ ብ5 ደቂቕን 3 ካሊትን ድሒሩ መበል 22 ደረጃ ብምሓዝ 19 ደረጃታት ኣመሓይሹ ካብ 41 ናብ 22 ደይብሎም ኣብ ናይ ነጥቢ ውድድር እውን ያዕቆብ ደበሳይ ቀጠልያ ማልያ ብምርካብ መሪሕነት ሒዙሎም ያዕቆብ ደበሳይ 53 ነጥቢ ምሁላል ክመርሕ እንከሎ ናትናኤል ተስፋፅን ብ46 ነጥቢ ካልኣይ ሞሮካዊ ሰባሂ ላሲም 34 ነጥቢ ሳልሳይ ደረጃ ሒዞም ይርከቡ ብዘይካዚ ናትናኤል መብራህቶም ብ28 ነጥቢ ሓምሻይ ዳንኤል ሃብተ ሚካኤል ብ23 ነጥቢ መበል ታሽዓይ ሮቤል ተወልደ ብ19 ነጥቢ መበል 12 ፊሊጶስ ክብራ ብ18 ነጥቢ መበል 13 ደረጃታት ተሰሪዖም ኣለዉ ኣብ ውድድር ዓቐብ ያዕቆብ ደበሳይ 15 ነጥቢ ምሁላል ጻዕዳ ቀያሕ ነጥብጣብ ዘለዋ ማልያ ተረኪቦም ወዲ ኤኳዶር ኣሌክሲስ ቤንጃሚን ብ13 ካልኣይ ካልእ ኤኳዶርያዊ ዊልሶን ሃሮ ብ11 ሳልሳይ ደረጃታት ክሕዙ እንከለዉ ዳንኤል ሃብተ ሚካኤል ብ9 ነጥቢ ራብዓይ ናትናኤል መብራህቱ ብ8 ነጥቢ ሓምሻይ ናትናኤል ተስፋፅን ብ7 ነጥቢ ሻድሻይ ደረጃታት መሓዝ ኣብ ቀዳሞት 6 ሃገራዊት ጋንታት ኤርትራ 4 ተቀራርምታ ኣኽቲታ ትርከብ ብደረጃ ጋንታ ሃገራዊት ጋንታ ኤርትራ ብ12 ሰዓትን 4 ካሊትን መሪሕነት ዓቂባ ነታ ካላይቲ ዘላ ኤኳዶር ናይ 1 ደቂቕን 17 ካሊትን ፍልይ አንፂፋ መሪሓታ ትርከብ ኢትዮጵያ ብ4 ደቂቕን 18 ካሊትን ድሒራ ካብ ሻድሸይቲ ናብ ሳልሰይቲ ደይባ ተቀራርምቲ ጽባሕ 111 ነጥቢ 1 ኪሎ ሜትር ዝርሕቀቱ ውድድር ይጽበዮም ኣሎ ተወዳደርቲ ካብ ንጎሎማ ኮንግ ተበጊሶም ኣብ ርእሲ ከተማ ያውንዴ ውድድሮም ክፍጽሙ ዝወፀ መደብ ጸወታ የነጽር ደጊምና ሰናይ ምንዮትና እናገለጽና ንተቀራርምትን አሰልጣኒ ጋንታን ዮሐና ንብል ክቡራት ተኸታተልትና ኣብዚ ናይ ሎሚ ኣብ ካሜሮን ዝተኻየደ ቱር ዴ ላይ ስፖኽ ምስ ዕውት ናይዚ መድረኽ ያዕቆብ ደበሳይ ዘካየድና ሓፂር ቃለ መሕትት ኣለና ምክትታልኩም ኣይፈለየና ሰላም ያዕቆብ ደበሳይ ብሽም ሲነማ ሰመረን ተዓዘብትናን እንዳመስገንኩ ነዚ ዕድል ዝምሃብካ ቴንክ ዩ ሰመረ ስሙር ኣብዚ ናይ ሎማዓንቲ ውድድር ሓፂርን ከቢድን እዩ ነይሩ ሕጅስ ከመይ ነይሩ ትብሎ ተብረህልና ደቁርብ ሎማዓንቲ ውድድር ብጣዕሚ ክብድ በለ ነይሩ ወላ ኪሎ ሜትር ኳ ሕፅር ዝበለ እንትነበረ ግን ብጣዕሚ ተረር ዓቐበት ዝምንባሩ ብጣዕሚ በዳሂ ነይሩ ማለት እዩ እሱኻ ካብ መጀመርታ ብጣዕሚ ተረር ዓቐበት ነይሩ ኣብ መጀመርታ ብፍላይ እሞ ኣብኡ ድማ ታሕቲ ስካቶ ኮይኑ ኣነ ሃዲመ ምስኮድኩ ማለት እዩ ሓደ ወዲ መቲኒ ሸው ባቐፅልና ማለት እዩ ተናትና ብጣዕሚ በዳሂተ ነይራ ናተይ ግሩፕ ማለት እዩ ባቢለ ተረባሪቦምኒ ብድሕሪ ዝነበሩ ግሩፕ ነራ ካብ 5-6 ሰባት ዝነበርዋ ሶም ብዙሕ ተረባሪቦምኒ ታ ግዜ ከማነ ብዙሕ ገባይ ገበረትን 50 ሰከንድ ኣሳትያ ትኾን ነራ ባተረባሪቦምኒ ግን ኣትየ ማለት ሲዕረ ዕወት ከይነሎ ማለት
حرا يعقوب زن مالياتات بمونانكاس انت يسمعك و بطعمي زحقس يو عبعوت يو نقرأ كاكلني سمعين زلا سمعين ማለት بطعم عبعوس كله بيجاني عقبة وحسنا بيجا قتليا كمان كله مالتي كله مسالو بطعمي اندعي نقرأ كاكلني بطعمي عبعوتي اموداتات محالفه ملእኽት እንታይ ኣሎ ومالتي بشمكان بشم كلهم تعزبت سكاتلنا زلو مالتي بطعمي مات ابي مورال كهوبنا مالتي اذا قليل صوت يكونن مات برتعيو فلاني اندر توينز تري مخانو غاب بطعمي كم تنفولطني اندر توينز صوتاتا بطعمي حيل دبله سو بطعمي مات مورال كهوبنا لهم كله ما يحسني يكون مثل مالتي زي حطير طبطاب مهبكا بشم تخاتلتن سينما سمرن يغنيلنا يبل ثانك يو سو ماركت صخبركم تخاتلتنا نلومي ادالنا زنبرنا بدمات اب تزازيملو ناب زغصل بخال مدبسك عن رخب سسنايو